ገዲም ሓርበኛ ተቓላሳይ ኣቶ ጸጋይ ካሕሳይ ብዝሓደሮ ሕማም ብ15 ሕዳር 2014 ኣብ መበል 84 ዓመት ዕድሚኡ ኣብ ኣስመራ ተሰዊኡ። ብ1 ጥሪ 1930 ኣብ ዓዜን ዝተወልደ ሓርበኛ ጸጋይ ካሕሳይ ካብ 1951 ክሳብ 1953 ናጻ ማሕበር ሰራሕተኛታት ኤርትራ ኣብ ምምስራት፣ ኣብ 1958 ድማ መሰል ሰራሕተኛታት ንምርግጋጽ ኣብ ዝተኻየደ ሓፈሻዊ ኣድማ መሪሕ ተራ ዝተጻወተ ውፉይ ዜጋ እዩ ነይሩ። ኣብ መስርሕ ናይዚ ቃልሲ እዚ ድማ ሓርበኛ ጸጋይ ካሕሳይ ብስርዓት ሃይለ ስላሰ ብጥብቂ ካብ ዝተሃድኑን ዝተኣስሩን ዝተሳቐዩን ተቓለስቲ እውን እዩ። ኣብ 1960ታት ናብ ስደት ምስ ኣምርሐ እውን ካብ ቃልሲ ህዝቢ ኤርትራ ከይረሓቐ ከም ወካሊ ህዝባዊ ሓይልታት ኣብ ኣብያተ ጽሕፈት ወጻኢ ዘገልገለ፣ ንሓድነት ህዝብን ተጋደልትን ኤርትራ ድማ ሙሉእ ጉልበቱን ግዜኡን ዝወፈየ ሃገራዊ እዩ። ስነ ስርዓት ቀብሪ ሓርበኛ ጸጋይ ካሕሳይ ጽባሕ ረቡዕ 19 ሕዳር ልክዕ ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ።